ሕራይ እምበኣር ሕጂ ድማ ብዛዕባ ዶክመንት ቪውስ ዝብል ኣርእስቲ ክንመሃር ኢና። ብዛዕባ ዶክመንት ቪውስ ክንብል ከለና እንታይ ማለትና እዩ? እዚ ትርኢት ማለት እዩ። ትርኢት ናይዚ ዶክመንት እዚ ከመይ ኢሉ ክረኣየና ንደልዮ ኣለና። ያ ንሳ እታ ቀንዲ ትርጉማ ማለት እዩ። ሕጂ ኣብዚኣ ቪው ትብል ምስ ኣተና ከም ትሪእዋ ዘለኹም ሓንቲ ዶክመንት ከፊተ ኣለኹ ማለት እዩ። ክልተ ፔጅ ኣለዋ እዛ ዶክመንት እዚኣ። ሕጂ በቲ ዲፎልት ተወሊዓቱ ዘላ ከምዚ መሲላ ትረኣየኒ ኣላ ንዓይ። እዚ ግን ኣብዚ ቪው ዝብል ምስ ኣተኹ ኣብዚኣ ትሪእዋ ኣለኹም ቪውስ ትብል ሓንቲ ግሩፕ ኣላ ማለት እዩ። ኣብዛ ግሩፕ እዚኣ ኣብዛ ቪው ትብል ታብ ናይዛ ሪበን ምስ ኣተኹ ኣብዚኣ ቪውስ ትብል ሓሙሽተ ነገር ዝሓዘት ሓንቲ ግሩፕ ኣላ ማለት እዩ። እታ ቀዳመይቲ ሪድ ሞድ፣ ፕሪንት ሌይኣውት ሞድ፣ ዌብ ሌይኣውት፣ ኣውትላይን፣ ድራፍት ዝብላ ሓሙሽተ ቪውስ ኣለዋ። እዚአን እየን እተን ዶክመንት ቪውስ ኢልና ንፅውዐን ማለት እዩ። ኣብዚ ሕጂ ሰዓት ትሪእዋ ዘለኹም ፕሪንት ሌይኣውት ቪው እያ ተፃዊጣ ዘላ ማለት እዩ። ልክዕ ሕጂ እዚኣ ፕሪንት ሌይኣውት እንድሕር ደኣ ትጥቀም ኣለኻ ኮንካ ከምዚ መሲሉ ይመፅእ እቲ ዶክመንትኻ ማለት እዩ። ልክዕ ክሕተም ከሎ ከዓኒ ከምዚ መሲሉ እዩ ዝሕተም እዩ ዝብለካ ዘሎ ማለት እዩ። ኦኬ፣ ፕሪንት ሌይኣውት ክንብል ከለና ሕጂ እቲ ዶክመንት ሲ ልክዕ ከምዚ ሒዝዎ ዘሎ ትርኢት ኣብ ወረቐት እውን ምስ ሓተምካዮ ከምዚ ዓይነት ትርኢት ክህልዎ እዩ እዩ ዝብለካ ዘሎ ማለት እዩ። እታ ኣብዚ ዘላ ቀዳመይቲ ትሪእዋ ዘለኹም ሪድ ሞድ ትብል ዘላ ከዓኒ ነዛ ዶክመንት እዚኣ ኣብ ፅሕፈት ዘይኮነሲ ኣብ ንምንባብ ጥራይ እንድሕር ደኣ ክትሪኣ ደሊኻ ነዛ ሪድ ሞድ ትፀቕጣ ማለት እዩ። እዚኣ እንድሕር ደኣ ፀቒጠያ ርእይዋ ሕጂ። ሕጂ እዛ ዶክመንተይ ሪድ ሞድ ገይረያ ኣለኹ ማለት እዩ። ሕጂ ልክዕ ከም መፅሓፍ ኮይና ኣብ ክልተ ተመቒላ መፂኣትኒ ኣላ ማለት እዩ። ሕጂ ብዙሕ ፔጅስ እንድሕር ኣለዎ ኮይኑ በዚ እናገንፀልኩም ክተንብብዎ ትኽእሉ ኢኹም ማለት እዩ። ሕጂ ኣብዚ ዝኾነ ክፅሕፍ ኣየፍቅደልካን እዩ ማለት እዩ። ምክንያቱ ሪድ ሞድ ኢኻ ጌርካዮ ዘለኻ፣ እቲ ሞድ፣ እቲ ዶክመንት ቪውስ ብሪድ ሞድ ጌርካዮ ስለ ዘለኻ ኣብዚ ንኸተንብብ ጥራይ እዩ ዝዕድመካ ማለት እዩ። ኦኬ፣ ሕጂ ዝኾነ ዓይነት ትሪእዎ ኣለኹም ኣብዚ መስመራት የለን፣ ናይ ኢረር መስመራት የለን፣ ናይ ግራመር መስመራት የለን፣ ናይ ዝኾነ ዓይነት ካልእ ነገራት የለን። ኩሉ ንፁር ኮይኑ እቲ ፅሕፈት ንኸተንብብ ብዝጥዕም መንገዲ ገይሮም ከዓ ኣብዚ ኣምፂኦምልካ ኣለዉ ማለት እዩ። ካልእ ኣብዚ ዝተፈላለዩ ኮሎምስ ገለ ኣሎ፣ ደሓን እዚ ብካልእ ግዜ ክንመሃር ኢና። ብድሕሪኡ ኣብዚኣ ላዕሊ ምስ ከድኩም ትሪእዋ ኣለኹም ነዚኣ ኣውቶ ሃይድ ሪዲንግ ቱልባር ትብል ዘላ፣ ነዚኣ ክሊክ እንድሕር ደኣ ጌርኩማ ድማ እቲ ቱልባር ኣብዚ ዝነበረ ይጠፍእ ሙሉእ ብሙሉእ፣ ልክዕ ከምዚ ታብለት ማለት እዩ። ልክዕ ኩላታ ፅሕፍቲ ኣብዚኣ መፂኣትልኩም ኣላ ማለት እዩ። እዚኣ እንድሕር ደኣ ተምፅዋ ደሊኹም ከዓ ሾው ሪዲንግ ቱልባር ትብል ዘላ ከዓ ከምዚኣ ጌርኩም፣ እዚኣ ቱልባር ከዓ ከምዚኣ ጌርኩም ከተምፅዋ ትኽእሉ ኢኹም ማለት እዩ። ሕጂ እዚ ናይ ፋይንድ ኣሎ፣ ስማርት ሉክ ኣፕ ዝብል ኣሎ፣ ኤዲት ዶክመንት ዝብል ኣሎ። ኤዲት ክትገብር እንድሕር ደኣ ደሊኻ ናብቲ ፕሪንት ሌይኣውት መሊስና ማለት እዩ። ኦኬ፣ ኣብ ሪድ ሞድ ከለና ናብ ፕሪንት ሌይኣውት መሊስና። ናቪጌሽን ፔን እንድሕር ደኣ ከተምፅእ ደሊኻ በዚ ዘሎ ናቪጌሽን ፔን ከዓ ከተምፅኦ ትኽእል ኢኻ ማለት እዩ። እዚኣተን ሕጂ እተን ኣርእስትታት ወይ ድማ እተን ሄዲንግ ዘለዋ እየን። እዚኣ ቢግ ናምበር ስሞል ፕላንትስ ትብል ዘላ ትሪእዋ ኣለኹም ሄዲንግ እያ፣ ናብኣ ትወስደካ። ሂሊንግ ሄርብስ ትብል ዘላ ናብዚኣ ትወስደካ። ብኸምኡ ተፃሒፉ ስለ ዘሎ እዚ ፅሕፈት እዩ ማለት እዩ። ፔጅስ እንድሕር ኢልካ ከዓ ብፔጅስ መልክዕ ኣምፂልካ ኣሎ። ናብ ፔጅ 4 ክትከይድ እንድሕር ደሊኻ ናብ ፔጅ 4 ይወስደካ። ናብ ፔጅ 3፣ ናብ ፔጅ 2፣ ናብ ፔጅ 1 እናበልካ ልክዕ ከምዚ መፅሓፍ ዓይነት ገይሩ የምፃልካ ማለት እዩ። እዚ እቲ ናቪጌሽን ፔን። ሾው ኮመንትስ ዝብል ዘሎ ዝኾነ ዓይነት ኮመንትስ እንድሕር ደኣ ነይሩ፣ እዚ ዝፀሓፍካዮ ኮመንትስ እንተ ደኣ ነይሩ በዚ የምፃልካ ማለት እዩ። ኣባና ሕጂ ዝኾነ ዝፀሓፍናዮ ኮመንት ስለ ዘየለ እዚ ኣየምፃልናን እዩ። ኮሎምን ዊድዝ እዚ እቲ ግፍሒ ናይቲ ኮሎምን ገለ እዩ ዘርእየና ዘሎ። ኣብዚ ምስ ኣተና ናሮው እንድሕር ደኣ ጌርካዮ ትሪእዎ ኣለኹም ፀቢቡ ኣሎ ማለት እዩ። ኣብ ሰለስተ መቒሉ ምፂልና ኣሎ ናይቲ ኮሎምን ማለት እዩ። ሕጂ ከምዚ እናገበርካ ክትሪኦ ትኽእል ኢኻ። ፉል ፔጅ ከዓ ክትገብሮ እንድሕር ደሊኻ ከዓ ፉል ፔጅ ክትገብሮ ከዓ ትኽእል ኢኻ ማለት እዩ። ኣነ ዲፎልት ክብላ እየ፣ ኣብ ክልተ መቒላ ክተምፃለያ ማለት እዩ። ካልእ ፔጅ ካለር ይብል ኣሎ። ኣብዚ ሴፒያ እንድሕር ኢልናዮ እቲ ሕብሪ ናይቲ ፔጅ ከዓኒ ይቕየር ኣሎ ማለት እዩ። ኢንቨርስ እንድሕር ጌርካዮ ከዓ ፅሕፈት ብፃዕዳ፣ እቲ ባክግራውንድ ከዓ ብፀሊም ተቐይሩ ኣሎ ማለት እዩ። እዚ ሕጂ ንምንባብ ንኽጥዕም ተባሂሉ ዝተገብረ ኦፕሽንስ እዩ ማለት እዩ። ሌይኣውት፣ ኮሎምን ሌይኣውት ከምኡውን ፔፐር ሌይኣውት ይብለና ኣሎ። ፔፐር ሌይኣውት እንድሕር ደኣ ጌርናዮ ልክዕ ከምቲ ኣብ ወረቐት ነንብቦ ምስ ተሓትመ ልክዕ ብኸምኡ ዓይነት መልክዕ ገይሩ ኣብዚ ብሪዲንግ ሞድ ወሊዕልና ኣሎ ማለት እዩ። ኮሎምን ሌይኣውት እንድሕር ኢልካዮ ከዓ ኣብ ክልተ መቒሉ ከዓ የምፃልና ኣሎ ማለት እዩ። ሕጂ እዚኣ እታ ሪዲንግ ሞድ ኦፕሽን እንብላ እያ ማለት እዩ። ኦኬ፣ ኣብዚ ኣቲኻ ፕሪንት ክትገብር ገለ ክትገብር ከዓ ትኽእል ኢኻ ማለት እዩ። ሕራይ ኣብዚኣ ክሎዝ፣ ሶሪ፣ ይቕሬታ ኣጥፊኣ ጸኒሐ። ካብ ሪዲንግ ሞድ እንድሕር ዳ ክትወፅእ ደሊኻ እታ ስኬፕ ባተን ኢኻ ትጸቕጣ ማለት እዩ። እዚኣ እንድሕር ክሎዝ ጸቒጥኩማ ኩላታ ዶክመንት እያ ትጠፍእ። ኦኬ፣ ሕጂ እንታይ ኢኹም ትገብሩ? እዚ ስኬፕ ትብል ባተን ኣላ ኣብ ኪቦርድኹም፣ ስኬፕ ትጸቕጡ ማለት እዩ። ሽዑ ኣብዚ መሊሳትና ኣላ። ካብ ሪዲንግ ሞድ ሕጂ ጸኒሕና ናበይ መጺና? ናብ ፕሪንት ሌይኣውት ሞድ መጺና። ፕሪንት ሌይኣውት ሞድ እቲ ዲፎልት እንጥቀመሉ ሞድ እዩ ማለት እዩ። እዚ ሕጂ ልክዕ በቲ ዝጸሓፍናዮ ኣብ ወረቐት ፕሪንት ምስ በልና እዛ ዶክመንት ድማ ልክዕ ከምዚኣ ኮይና እያ ትወፅእ ማለት እዩ። ኦኬ፣ እዚኣ እታ ፕሪንቲንግ ሞድ እያ። እቲ ሳልሳይ ሞድ ቪው ንሪኦ ከዓ ኣብዚ ዌብ ሌይኣውት። እዚ ከዓ ልክዕ ከም ናይ ዌብ ፔጅ ገይሩ እዩ ዘርእየካ ማለት እዩ። ልክዕ ከምዚ ናይ ዌብሳይት ማለት እዩ። ኣብ ሓደ ዌብሳይት ዝፀሓፍካዮ ወይ ድማ ከም ሓደ ዌብሳይት ጌርካ ዝሰራሕካዮ ስራሕ እታ ሓንቲ ፔጅ ማለት እታ ዌብ ፔጅ ኢልና ዝተምሃርናያ ቅድሚ ሕጂ ልክዕ ከምኣ ገይሩ የርእየካ ማለት እዩ። ሕጂ ብከምዚ ዓይነት መልክዕ ጌርካ እንድሕር ደኣ ክትሪኦ ደሊኻ እቲ ጽሕፈት ድማ ከምዚ ጌርካ ክትሪኦ ትኽእል ኢኻ። ልክዕ ከም ኣብ ብራውዘር ትሪኦ ዘለኻ ዓይነት መሲሉ ከዓ ይመጽእ ማለት እዩ። እታ ራብዐይቲ ኣብዚ ንሪኣ እዛ ኣውትላይን ትብል ኣላትና። ኣውትላይን እንድሕር ደኣ ጌርካያ ከዓኒ ትሪእዎ ኣለኹም ሕጂ ኣብዚ በቲ ኣርእስቱን ተን ኣብታ ትሕቲ ኣርእስቲ ዘለዋ ኮንተንት ድማ ፖይንት ባይ ፖይንት ገይሩ ኣምፂልና ኣሎ ማለት እዩ። ኦኬ፣ ትሪእዎን ኣለኹም። ሕጂ እዚ ንምንታይ ዝጠቕመካ? እቲ ሌይኣውት ብቐሊሉ ንኽትሪኦ ማለት እዩ። እቲ ኣርእስቲ፣ ሳብ ኣርእስቲ ኣሎ ምሻሎ፣ ቶፒክ፣ ሳብ ቶፒክ ኢልና ንፅውዖ፣ እሱታት ኩሉ ብቐሊሉ ብኣውትላይን መልክዕ ጌርካ ንኽትሪኦ እዩ ዘኽእለካ ማለት እዩ። ሕጂ እዚ በቲ ሌቨልስ ገይሩ የምፃልካ ኣሎ። እዚ ኩላ ኣብዚኣ ተዘርጊሐን መፂአን ኣለዋ። ግን እታ ኣርእስትን እቲ ኮንተንትን ናብ ውሽጢ እናኣተወ ከዓ መፂ ኣሎ ማለት እዩ። ሕጂ እዚ እቲ ቦዲ ቴክስት ምዃኑ እዚ የርእየካ ኣሎ። ኣብዚ ከዓኒ ኩሉ በቲ ሌቨልስ የርእየና ኣሎ ማለት እዩ። ኦኬ፣ ሌቨል 1 እንድሕር ዳ ጌርናዮ ልክዕ ከምዚ እቲ ሌቨል 1፣ ሌቨል 2 እንድሕር ጌርናዮ ከዓ ናብ ውሽጢ ይኣቱ ማለት እዩ። ኦኬ፣ እዚ ሕጂ ሌቨል 2 ጌርናዮ ኣላ። ሌቨል 3 እንድሕር ጌርናዮ ከዓ መሊሳ ናብ ውሽጢ ትኣቱ ማለት እዩ። እዚ እቲ ሌቨልስ እዩ ዘርእየና ዘሎ። ሾው ቴክስት ፎርማቲንግ ብለና ኣሎ። ሾው ፈርስት ላይን ኦንሊ ድሕር ጌርናዮ ከዓኒ እቲ ጽሕፈት፣ ኣብ ውሽጡ ዝነበረ እቲ ጽሕፈትሲ ብምሉእ ዘይኮነስ እታ ቀዳመይቲ ላይን ጥራይ የርእየካ ማለት እዩ። ናይተን ሕጂ ኣብዚኣ ቢግ ናምበር ስሞል ፕላንት ሰለስተ ፓራግራፍ ዓይነት ገይሩ ምፅእወን ነይሩ። ሪኢኹመን? እዚኣ ሓንቲ ፓራግራፍ ኣላ ኣብዚ፣ እዚኣ ካልኣይቲ ትሕዝቶ፣ እዚኣ ሳልሰይቲ ትሕዝቶ ነይራ። ኣብዚ ግን ሾው ፈርስት ላይን ኦንሊ እንድሕር ዳ ኢልና እተን ቀዳሞት ቀዳሞት ላይን ጥራይ የርእየካ ማለት እዩ። እታ ቀዳመይቲ ላይን፣ እታ ቀዳመይቲ ላይን ናይታ ካልኣይቲ ፓራግራፍ፣ እታ ቀዳመይቲ ላይን ናይታ ሳልሰይቲ ፓራግራፍ። ሕጂ እዚ ንምንታይ ይጠቕመካ? ኣብ ትሕዝቶ ዘይኮነስ እቲ ኣውትላይን፣ እቲ ቅርፂ ናይቲ ፅሕፈት ከመይ መሲሉ ኣሎ ወይ ድማኒ እቲ ኣርእስቲ፣ እቲ ሳብ ኣርእስቲ ከመይ መሲሉ ይመፅእ እዩ ንኸርእየና እንድሕር ዳ ደሊና እዛ ኣውትላይን ሞድ ኣዝያ ጠቓሚት እያ ማለት እዩ። ሕጂ ብዚ እናኣተኹም ኩሉ ቸክ ክትገብርዎ ትኽእሉ ኢኹም። ሾው ቴክስት ፎርማቲንግ ዝብል ዘሎ ሕጂ እቲ ፎርማቲንግ እቲ ቦልድ ገለ ጌርናዮ ዝነበርና ክመፅእ እዩ ማለት እዩ። እንድሕር ሾው ኢልናዮ። ሾው ዶክመንት ዝብል ኣለና ኣብዚ። ኢንሰርት ሳብ ዶክመንት ዝብል ኣሎ። ኣብዚ ካልእ ዶክመንት እንድሕር ደኣ ምስኡ ክተላግበሉ ደሊኻ ገለ እዩ ዘርእየና ዘሎ ማለት እዩ። ሕጂ እታ ቪው ናይዛ ኣውትላይን ሞድ ድማኒ ከምዚኣ ትመስል ማለት እዩ። ልክዕ ኩሉ እቲ ቅርፂ ናይቲ ትሕዝቶ ናይቲ ዶክመንትካ ናይቲ ፅሕፈትካ፣ ብፍላይ ድማ እተን ኣርእስቲ ኣርእስቲ እዩ። ብዝያዳ እተን ኣርእስትን እተን ትሕዝቶታትን ፈላልዩ ንኸርእየካ እንድሕር ደኣ ደሊኻ ብኸምዚ ኣገባብ ክትሪኦ ትኽእል ኢኻ ማለት እዩ። ኣውትላይን ቪው ነዚኣ ትመስል ማለት እዩ። ሕራይ ቪው ንእቶ። ሕጂ ኸዓ እዚኣ እታ ሓምሸይትን ናይ መወዳእታን ድማ እዛ ድራፍት ቪው ትብል ኣላትና ማለት እዩ። እዛ ድራፍት ቪው ትብል ዘላ እንድሕር ደኣ ጌርናያ ግን እዚ ሕጂ ንድራፍት እዩ ማለት ከምዚ ኤዲት ንኽትገብሮ ነቲ ፅሕፈትካ፣ ዝኾነ ምዕራያት ዝድምሰስ ክድምስስ ንገለ ንኸርእየካ ተባሂሉ ዝተሰርሐ ዓይነት ቪው እዩ ማለት እዩ። ኩሉ ፅሕፈት ጥራይ እዩ ንታሕቲ ሒዝልካ ዝመፅእ ዘሎ ትሪኦ ኣለኹም። ሕጂ ኣብዚ ኣቲኻ ዝኾነ ከተመዓራሪ ከተብል ወይ ድማ እቲ ትርኢት ብኸምዚ እንድሕር ዝሰማማዓካ ኮይኑ ኣብዚኣ ድራፍት ቪው ክትገብራ ትኽእል ኢኻ ማለት እዩ። ሕጂ እዘን ቪው ነናተን ጥቕሚ ኣለወን ማለት እዩ። እዚ ኣውትላይን ድራፍት ቪው እንድሕር ጌርና ዝኾነ ምምሕያሻት ክትገብረሉ እንድሕር ደሊኻ ኣብዚ ፅሕፈት እያ ትጠቕመካ። ኣውትላይን ቪው እንድሕር ጌርካያ ብምሉእ እቲ ትሕዝቶ ናይቲ ፅሕፈትካ ብኣውትላይን ጥራይ ኣብቲ ሞር ኣብቲ ኮንተንት ኣይኮነን ዘተኩር፣ እቲ ቅርፂ፣ እቲ ኣፀሓሕፋ፣ እቲ መስርዕ እንድሕር ደኣ ክትሪኦ ደሊኻ ድማ ኣውትላይን ቪው ትጥቀም ማለት እዩ። ዌብ ሌኣውት እንድሕር ደኣ ጌርካዮ እዚ ከዓኒ እቲ ዶክመንትኻሲ ከም ዌብ ፔጅ ኮይኑ እንተ ዝስራሕሲ ከመይ ምመሰለ ነይሩ፣ ምስሊ ናይዛ ዶክመንትኻ ኣብ ዌብ ፔጅ የርእየካ ማለት እዩ። ፕሪንት ሌኣውት እንድሕር ደኣ ጌርካዮ ከዓ ምስሊ ናይዚ ዶክመንትኻ ኣብ ወረቐት ፕሪንት ምስ ኮነ ከመይ ክመስል እዩ ከዓ የርእየካ ማለት እዩ። ሪድ ሞድ እንድሕር ደኣ ጌርካዮ ከዓኒ እዚ ዶክመንትኻ ኣብ ምንባብ ማለት እዩ። እቲ ቤስት ወይ ቱ ሪድ ኤ ዶክመንት ማለት ብቐሊል ኣገባብ ከመይ ጌርካ ንኸተንብቦ ከም ዝጥዕም ገይሩ ከዓ የርእየካ ማለት እዩ። እዚ ሪድ ሞድ ንብሎ ዘለና ማለት እዩ። ስለዚ እዚኣተን እተን ሓሙሽተ ዶክመንት ቪውስ ተባሂለን ዝፅውዓ እየን። ስለዚ ካብ ሓደ ዶክመንት ቪው ናብ ካልእ ዶክመንት ቪው እናለዋወጥና በዚኤን ክንከይድ ንኽእል ኢና። ከምኡ እውን ኣብዛ ታሕቲ እንድሕር ደኣ ሪኢኹም ከዓ ኣብዚኣ ከዓ ሰለስተ ነገር የምፃልካ እዩ። እታ ቀዳመይቲ እታ ሪድ ሞድ የምፃልካ እዩ እዚኣ። እታ ካልኣይቲ እታ ፕሪንት ሌኣውት ትብል ከዓ ከምፃልኩም እዩ። ሳልሰይቲ ከዓኒ ዌብ ሌኣውት ሞድ ገይሩ ከዓ ከምፃልኩም ይኽእል እዩ ማለት እዩ። ሕጂ በዚአን ከዓ ብቐሊሉ ከዓ ክትጥቀሙ ትኽእሉ ኢኹም። ብዙሕ ግዜ ባይ ዲፎልት እዛ ፕሪንት ሌኣውት ኢና ንጥቀመላ። ኣብ ፕሪንት ሌኣውት ከም ዘላ እታ ዶክመንትኹም ሰት ግበርዋ። ስለዚ ተስፋ ገብር እዚአን ክትጥቀሙለን።